ቀረባን ኣብ ኩሉ ኩርናዓት ዓለም ኮንኩም ነዚ ብዋንጋድ ዋንሳን ዝመሓላለፍ መንፈሳዊ መደብ ንምክትታል፣ እቲ ምስ ከደ ዘይምለስ ወርቅን ኣልማዝን ንዋግኡ ኸኣ ዘይትመን ዝኸበረ ግዜኹም ሂብኩም ንትኸታተሉ ዘለኹም፣ ጸጋን ሰላምን ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስ ምሳኻትኩም ይኹን። ከመይ ቀኒኹም ብሩኻት ኣሕዋተይ? ኣነ ብምሕረት ኣምላኽን ብጸሎትኩምን ሰላም ሰናይ ቀኒየልኩም ኣለኹ። ካብዚ ኣነ ዝቐነኽዎ ብዝዓዘዘ ብዝተዓጻጸፈ ጽቡቕን ሰናይን ቀኒኹምለይ ክትኮኑ ኸኣ ብጎይታ እሙንተ እዩ። ክብሪ ንስሙ ይኹን። ሎሚ ንልደት ክርስቶስ ዝበሃል ወይ ነዚ ሕጂ ዝበዓል ዘሎ ምኽንያት ብምግባር ዝተዳለወ ናይ መወዳእታ መደብ እየ ሒዘልኩም መጽየ ዘለኹ። ኣብ ዝሓለፈ ሳልሳይ ክፋል መደብና ገጸ በረኸትና ንመን ኣብ ትሕቲ ዝብል ክንገብሮን ክንኮኖን ዝግብኣናን ዘመላኽት መልእኽቲ ኣቕሪበ ምንባረይ ብጸጋ ኣምላኽ ይዝከር። ሎሚ ራብዓይን ናይ መወዳእታ ክፋልን ነዚ ቅንያት እዚ ምኽንያት ብምግባር ዝተዳለወ መደብ ብጸጋ ኣምላኽ ሒዘልኩም ቀሪበ ኣለኹ። ክሳዕ መወዳእታ እዛ መደብ ብኹሉ ኣድህቦኹም ኮንኩም ምሳይ ክትጸንሑ ብጎይታ እናዓደምኩኹም፣ ድሕሪ እዛ ሓጻር መሰጋገሪት ሙዚቃ ናብቲ ዝተዳለወልና ቀጥታዊ መደብ ክንሓልፍ ኢና እሞ ምሳይ ጽንሑ። ካብ መዓልቲ ምላድ መዓልቲ ምማት ይበልጽ ኣብ ትሕቲ ዝብል ኢና ሎሚ እውን ክንካፈል። ክብሪ ንስሙ ይኹን። መበገሲ መልእኽተይ መክብብ ምዕራፍ 7 ጥቕሲ 1 ዘሎ እዩ። ኣብኡ ከምዚ ዝብል ዝተጻሕፎ ክፍሊ ቃል ከኣ ንረክብ። ካብ ጽቡቕ ሽታ ጽቡቕ ስም ይሓይስ፣ ካብ መዓልቲ ምላድ መዓልቲ ምማት ይበልጽ። መቸም ካብዛ ጥቕሲ እዚኣ ምኽንያት ብምግባር እውን እዩ ዝኸውን፣ ዕለተ ልደት ምጽንባል ባህሊ ቅዱሳን ዘይነበረን ዘይኮነን። ነዚ ምናልባት ብኻልእ ኣርእስቲ ጽቡቕ ጌርና እኳ ክንመጾ እንተኾንና፣ ግን እቲ ምኽንያት ክኸውን ዝኽእል እዚ እዩ ዝብል ኣመላኽታ እዩ ዘሎኒ። እቲ ምንታይ፣ ኣብቲ ዝኸበበና ደበና ምስክር፣ ማለት ኣብቶም ንጎይታ ብእምነት ዘስመርዎ ጀጋኑ መጺና ክንጥምት ከለና፣ ሓደ እኳ ንመዓልቲ ልደቱ ዝጸንበለ፣ ዘብዓለ፣ ወይ ንመዓልቲ ልደት ውሉዱ ዝጸንበለን ዘብዓለን ናይ ኣምላኽ ሰብ ኣየንበብናን ኣይረኣናን። ስለምንታይ ኢልና ክንሓስብ ከለና፣ ከምዚ ሰሎሙን ኣብዚ መክብብ ምዕራፍ 7 ዝነገረና ዘሎ፣ ካብ መዓልቲ ምላድ መዓልቲ ምማት ይበልጽ ዝብል ምርዳእ ስለ ዘሎ እዩ። ሓቂ ኸኣ እዩ። መቸም እዚ ቃል እዚ ሰሎሙን ክዛረብ እንከሎ ሓደ መረዳእታ ሂቡና ኣሎ። ሓደ ነገር ካብዚ ይበልጽ ኢልካ ከተወዳድሮ ከለኻ፣ እቲ ብልጫታቱ ክትጠቅስ ክትክእል ኣለካ፣ ወይ ብልጫታት ክህልዎ ክኽእል ኣለዎ፣ ካብዚስ እዚ ይበልጽ ንምባል። እቲ ብልጫታት ከኣ ብትኽክል ብልጫታት ክኸውን ኣለዎ እምበር፣ ንስኻ ብልጫታት እዩ ስለ ዝበልካዮ ኣይኮነን ከኣ ነዚ ካብቲ ዘብልጾ ወይ ነቲ ካብዚ ዘንእሶ። ሰሎሙን ንኣብነት ካብ መዓልቲ ምላድ መዓልቲ ምማት ይበልጽ ክብል እንከሎ፣ ኣብኡ ቀጺሉልና ኣሎ። ስለምንታይ? እቲ ምማት ናይ ኩሉ ሰብ መወዳእታ ስለ ዝኾነ እዩ ኢሉና ኣሎ። ኣብ ካልእ ስፍራ እውን ካብ መጀመርታ ነገር መወዳእታ ነገር ይበልጽ እውን ኢሉና ኣሎ። ናይ ዝኾነ ይኹን ማለት እዩ። መወዳእታ ዘይብሉ ጀሚሩ ዘይውዳእ ነገር ትርጉም ኣይትረኽበሉን ኢኻ። ከምኡ እንተዝህሉ ማለት ጀሚሩ ዝውዳእ ነገር ክኸውን ከሎ ግን እቲ መወዳእታ ይበልጽ እዩ። ንኣብነት ካብን ናብን ክትገይሽ እንከለኻ ካብ ክትብገስ ክትበጽሕ ከለኻ እዩ ዝበልጽ። ኣብ መንጎ ዝኸልፈካ ወይ ዕንቅፋት ዝገጥመካ ከይሃለወ ቀጥታ ናብቲ ትደልዮ ቦታ ክትበጽሕ ከለኻ ካብቲ ምብጋስካስ እቲ ምብጻሕካ ዝያዳ ትርጉም ይህብ። ሞት ናይ ሰብ መወዳእታ፣ ናይ ኩሉ ሰብ መወዳእታ እዩ ኢልዎ ዘሎ። ስለዚ መወዳእታ ክህልዎ ነገራት ይበልጽ። ኲናት ጀሚሩ ዘይውዳእ ተኾይኑ፣ ኩሉ ግዜ ኣብ ኲናት ጥራይ ትነብር ተኾንካ እንታይ ኢኻ ትናፍቕ? መወዳእታ ክመጽኦ ኢኻ ትናፍቕ። መወዳእታ ይበልጽ ማለት እዩ። ኣብ ዝኾነ ይኹን ትምህርቲ ትጅምር፣ ክትውድኦ ተደይክኢልካ እንታይ ዓብሰልካ? ክትውድኦ እሞ ብሓደ ዓይነት ዓውደ ትምህርቲ ክትምረቕ ከለኻ፣ ንኣብነት ናይ ትምህርቲ ሞት እያ እዚኣ ንበላ። ትምህርቲ ክትጅምር ከለኻ ናብ ትምህርቲ ዓለም ትውለድ ኣለኻ ኢልና እንድሕር ሓሲብናያ ከም ኣብነት፣ ብሓደ ዓይነት ዓውደ ትምህርቲ ክትምረቕ ከለኻ ኸዓ እዚኣ ናይ ትምህርቲ መወዳእታ ወይ ሞት ናይ ትምህርቲ እያ ማለት እዩ። ከም ኣብነት እየ ዝብለኩም ዘለኹ። ስለዚስ ካብ ክትጅምር ትምህርቲ ክትውድእ ከለኻ ትምህርቲ ይበልጽ። ክትውድእ ከለኻ ትምህርቲ ብሓደ ዓይነት ዓውደ ትምህርቲ ስለ ትዛዝሞ፣ ስለ ትምረቕ፣ ብድሕሪኡ ብኡ ክትሰርሕ ውጥናትካ ኢኻ ተዋድድ ማለት እዩ። ስለዚ እሳ ትበልጽ። ልክዕ ከም ከምኡ ኸዓ ኣብ ሕልፈት ደቂ ሰባት ድማ ካብ መጀመርያ እቲ መወዳእታ እዩ ዝበልጽ። ካብ መዓልቲ ምውላድ መዓልቲ ምማት ይበልጽ። መዓልቲ ምማት ንመንፈሳውያን ናብ ኣምላኾም ዝሳገሩላ ወይ ሞት ንመንፈሳውያን ናብ ኣምላኽ ዝኸዱላ ቢንቶ እያ። ካልእ ዋላ ሓንቲ ኣይኮነትን፣ ድንድል እያ። ናብ ኣምላኾም ዝኸዱላ፣ ዝሳገሩላ መሳገሪት እያ። ስርዓት እያ፣ መሳገሪት ስርዓት። ሃዋርያ ጳውሎስ ካባኻትኩም ክፍለ እሞ ምስ ጎይታ ክነብር ምደለኹ፣ ስለዚ ንዓይ ሙማት ረብሓ እዩ ክብል ከሎ ነንብብ ኢና። እታ ሙማት ምስ ጎይታ ንክነብር እተሳግሮ ስለ ዝኾነት ካብ ክውለድ ብኣ ክሓልፍ ከሎ ትበልጽ። እሳ ናብ ጎይታ ስለ ተሕልፎ ማለት እዩ። መሳገሪት መገዲ ስለ ዝኾነት። ስለዚ እዩ ካብ መዓልቲ ምላድ መዓልቲ ሙማት ይበልጽ ዝብል ዘሎ። ናብቲ ርእሰ ነገረይ ክምለስ፣ እዛ ቃል እዚኣ ንክርስቶስ እውን እያ እተመልክት። ኣብ ክርስቶስ መጺና እውን ኢና ካብ መዓልቲ ልደቱ መዓልቲ ሞቱ ትበልጽ እንብል ዘሎና። ወይ ዝብል ዘለኹ ኣነ ሕጂ ካብ መዓልቲ ልደቱ መዓልቲ ሞቱ ይበልጽ። ሰሎሙን እዚ ናይ ኩሉ ሰብ መወዳእታ እዩ ክብል እንከሎ፣ ክርስቶስ እውን ኣብቲ ሰብ ዝብል ተጠቒሱ ኣሎ ማለት እዩ። ምኽንያቱ ሰብ እንተዘይከውን ኣይሞተን ድማ ነይሩ። ክርስቶስ ብዛዕባ ርእሱ ክዛረብ እንከሎ፣ ኣብ ማቴዎስ ምዕራፍ 4 ዲያብሎስ እዚ ኣእማን ናብ እንጌራ ክልወጥ በል ምስ በሎ፣ ሰብ በቲ ካብ ኣፍ ኣምላኽ ዝወጽእ ኩሉ ቃል ድማ እምበር ብእንጌራ ጥራይ ኣይነብርን እዩ ኢሉ ናይ ዘዳግም ጥቕሲ እኳ ይመልሰሉ እምበር፣ ዝሕተት ዘሎ ንእምኒ ናብ እንጌራ ክልውጥ ዝሕተት ዘሎ ክርስቶስ ብምዃኑ፣ ሰብ ትብል ቃል ሕጂ ንዑ እያ ተመልከት። በቲ ካብ ኣፍ ኣምላኽ ዝወጽእ ኩሉ ቃል ድማ እምበር ብእንጌራ ጥራይ ኣይነብርን እዩ ክብል ብዛዕባ ርእሱ ሰብ ምዃኑ ነጊሩና ኣሎ። ከም ኣብነት እዚ ዝብል ዘለኹ ኣብዚ ምድሪ ዝነበሮ ሃዋሁ እየ እዚ ዝጠቅስ ዘለኹ። መለኮታውነት ነይርዎ ዶ ኣብ ዝብል ነገር ክንመጽእ ከለና፣ እወ ብትኽክል ነይርዎ እዩ። ሕጂ ብዛዕባ መለኮታዊ ትምህርቲ ከካፍል ግን ኣይኮንኩን እሞ፣ እታ ሰብ ትብል ጥራይ ክጥቀመላ ስለ ዝደለኹ እየ። እሞ ሎሚ ክርስቶስ እተወልደላ ወርሒ ኣብቲ መጀመርያ ዘካፈልኩኹም ታሪኻውን መጽሓፍ ቅዱሳውን ዳህሳሰይ ወይ መንፈሳዊ ኩዕታይ ኣካፊለኩም ኣለኹ። ክርስቶስ ዝተወልደላ ወርሒ ኣብ ወርሒ ሰነ ምዃና። ጽቡቕ። ሕጂ ክርስቶስ ዝተወልደላ መዓልቲ ድማ ንምርካብ እቲ መንፈሳዊ ኩዕታ ይቕጽል ኣሎ፣ ብኣይ ሸነኽ ማለት እዩ። ብጸጋ ኣምላኽ። ሕራይ፣ እቲ ሓቂ ተረኺቡ ንበል። ሕጂ ክርስቶስ ተወልደላ መዓልቲ እውን ረኺብናያ ንበል። ክርስቶስ ተወልደላ ወርሒ ረኺብና ኣለና። ክርስቶስ ተወልደላ መዓልቲ ድማ ንርከባ እስከ። ረኸብናያ ንበል። ዋላ ረኺብናያ ከለና እውን ግን ካብ መዓልቲ ልደቱ መዓልቲ ሞቱ ይበልጽ እብለኩም ኣለኹ። ከምቲ ኣቐዲመ ዝበልክዎ፣ ይበልጽ ክትብል እንከለኻ፣ ብልጫታት ከኣ ክህልወካ ኣለዎ። ነቲ ካብዚ እተብልጸሉ፣ ነዚ ካብቲ እተትሕተሉ ብልጫታት ክህሉ ክኽእል ኣለዎ። እዚ ርዱእ ነገር እዩ። እምበኣር፣ ናብኡ ምስ እንምለስ፣ ናብኡ ምስ እንመጽእ፣ መጀመርያ ክርስቶስ ኣብ ተወልደሉ እዋን፣ ከም ክርስቶስ መጠን ዝቕብኣላ ግዜ፣ መንፈስ ቅዱስ ብኣምሳል ርግቢ ኣብ ልዕሊኡ ዝወርደላ ግዜ በጺሓ ከገልግል ክሳዕ ድጅምር ኮነ ከገልግል ምስ ጀመረ፣ ክሳዕ ዘይሞተ እዋን ናይ ብሉይ ኪዳን ስርዓት እዩ ዝገዝእ ነይሩ። ከም መርኣያ ናይዝስ፣ ከም መርኣያ ናይዚ ክንሓስብ ከለና፣ እቲ ለምጻም ናብ ጎይታ ምስ መጸ፣ "ክተንጽሃኒ ትኽእል ኢኻ?" ምስ በሎ፣ "እንተፈቲኻ ክተንጽሃኒ ትኽእል ኢኻ?" ኣብ ዝበለሉ እዋን፣ ሉቃስ 5 ካብ 11 ክሳዕ 14 ኣለኹ። እዚ፣ ኣብዛ ግዜ እዚኣ ጎይታ፣ "ፈትየ ኣለኹ፣ ንጻህ" ክብሎ ከሎ ንርኢ፣ "ኪድ ርእስኻ ንካህን ኣርኢ" ክብሎ ከሎ ኸኣ ንርኢ። እዛ "ርእስኻ ንካህን ኣርኢ" እትብል ቃል፣ ሓደ ብለምጺ ዝተወቕዐ ሰብ ካብ ለምጺ ክጸሪ ከሎ፣ ክነጽህ ከሎ፣ ከምቲ ለምጻም ኢሉ እቲ ካህን ርኹስ ኢሉ ዝኣወጀ፣ ካብ ለምጹ ምስ ነጽሀ ኸኣ ነጺሁ ኣሎ ኢሉ ክእውጅ ዘለዎ እቲ ካህን ስለ ዝኾነ፣ ናብ ካህን ኪድ ክበሃል ከሎ ነንብብ። ብናይ ለምጺ ዘሎ እቲ ሕጊ ኣብ ዘሌዋውያን ምዕራፍ 14 ክንረኽቦ ንኽእል ኢና። ስለዚ ክርስቶስ ንሕጊ ሙሴ ነቢያትን ክፍጽሞም እምበር ክስዕሮም ክሳዕ ዘይመጸ እዋን፣ ነዚ ለምጻም እውን ካብ ለምጹ ምስ ነጽሀ፣ "ኪድ ርእስኻ ንካህን ኣርኢ" ክብሎ ከሎ ነስተብህል። እዚ ክኸውን ከሎ እንታይ ኢና ንርኢ ዘለና ሕጂ እንተኢልና፣ እቲ ዝነበረ ስርዓት እቲ ናይ ብሉይ ኪዳን ስርዓት ምንባሩ እዩ ዘርእየና። ክርስቶስ ምስ ተወልደ እውን ከምቲ ሕጊ ገይሮም ብሳምናይ መዓልቲ ክገዝርዎ ከለዉ እውን ነንብብ ኢና። ሉቃስ ምዕራፍ 2 ንረኽቦ። እዚ እውን እቲ ኣብቲ ሕጊ ተጽሒፉ ዘሎ እዩ። ኣብ ዘፍጥረት ምዕራፍ 17 ተጽሒፉ ዘሎ፣ ህጻን ምስ ተወልደ ብሳምናይ መዓልቲ ክግዘር ከም ዘለዎ ዝብል ቃል እዩ። ኩሉ እቲ ኣብ ክርስቶስ ብህጻኑ ከሎ ዝተገብረ፣ እቲ እግዚኣብሔር ኣምላኽ ብባሪኡ ሙሴ ዝኣዘዞ፣ ብናይ ምንጻህ፣ ስርዓተ ምንጻህ ናይ ሓንቲ ሰበይቲ ምስ ወለደት ዘሎ፣ ኣብ ዘሌዋውያን ምዕራፍ 12 ተጻሒፉ ዘሎ ንሱ እዩ። ብኡ መሰረት እዩ ኣብ ክርስቶስ ዝተገብረ እውን። ልክዕ ከምተን ካልኦት ኣንስቲ እያ። ማርያም እውን ንክርስቶስ ምስ ወለደት ኣብ 40 መዓልቲ ናብ ቤት መቕደስ ክትመጽእ ከላ ንሪኣ። ሕጂ እንታይ እዩ ዝኸውን ዘሎ እንድሕር ኢልና፣ እቲ ናይ ብሉይ ኪዳን ስርዓት እዩ ዝገዝእ ነይሩ። ኣስተብህሉ። ክርስቶስ ክሳብ ዘይሞተ እዋን መንፈስ ቅዱስ ኣብ ሓደ እኳ ኣይወረደን ምንባሩ፣ እዚ እቲ ኣጸቢቕና እንግንዘቦ ነገር እዩ። ክብሪ ንስሙ ይኹን። ወንጌል ዮሃንስ ምዕራፍ 7 ጥቕሲ 37 ክሳብ 39 ኣብ ዘሎ ኸኣ ንረኽቦ። ክርስቶስ ክሳዕ ዘይሞተ፣ እቶም ዝስዕብዎ ዝነበሩ ንጎይታ ሃዋርያት ማለት ገና ህያዋን ኣይኮኑን ነይሮም። ወንጌል ዮሃንስ ምዕራፍ 14 ጥቕሲ 19 ክንረኽቦ ንኽእል ኢና። ነዚ እውን ኣብኡ እንታይ ኢልዎም ኣሎ? በታ መዓልቲ እቲኣ ከምቲ ኣነ ህያው ዝኾንኩ ንስኻትኩም እውን ህያዋን ክትኮኑ ኢኹም ኢልዎም ኣሎ። ሕጂ በታ መዓልቲ እቲኣ፣ እታ በታ መዓልቲ እቲኣ ትብል ቃል እታ ክርስቶስ ዝሞተላ እያ ተመልክት። ከምቲ ኣነ ህያው ዝኾንኩ ንስኻትኩም እውን ህያዋን ክትኮኑ ኢኹም። ክትኮኑ ኢኹም ማለት ኢኹም ማለት ኣይኮነን። ስለዚ ገና 1000 ግዜ እኳ ንጎይታ ይስዕብዎ ሃለዉ፣ በቲ ግዜ 1000 ግዜ እኳ ሓይልን ስልጣንን ሂብዎም ጎይታ፣ ኣጋንንቲ የውፅኡ፣ ኣእዳዎም እናንበሩ ንሕሙማት ይፍውሱ ይንበሩ እምበር ገና ህያዋን ግን ኣይነበሩን። እዚ እንታይ እዩ ዘርእየና እንተ ኢልና፣ እቲ ስርዓት ገና እቲ ናይ ብሉይ ኪዳን ስርዓት ይገዝእ ምንባሩ እዩ። ክርስቶስ ቅድሚ ሞቱ ክምህር እንከሎ ኣብቲ ዝመሃሮ፣ እቲ ኣብ ኣርባዕተ መጽሓፍቲ ወንጌል ተጻሒፉ እንሪኦ ትምህርትታት፣ እቲ እግዚኣብሔር ኣምላኽ ኣቐዲሙ ብኣፍ ነቢይ ሕዝቅኤል ዝተዛረቦ ንሱ እዩ ዝፍጸም ነይሩ። ማለት እግዚኣብሔር ኣምላኽ እንታይ ኢሉ ብኣፍ ነቢይ ሕዝቅኤል? ሕዝቅኤል ምዕራፍ 36 ክትረኽብዎ ኢኹም፣ ካብ ጥቕሲ 25 ከኣ ንሱ ንቤት እስራኤል ካብ ኩሉ ከኣኻኽቦም እየ ምስ በለ፣ ካብ ኩሉ ርኽሰቶምን ካብ ኩሉ ጣኦታቶምን ከጽርዮም እየ ኢሉ። እንታይ ክገብር? ጽሩይ ማይ ክነጽገልኩም እየ እሞ፣ ካብ ኩሉ ርኽሰትኩምን ካብ ኩሉ ጣኦታትኩምን ከጽርየኩምን ከንጽሃኩምን እየ ኢልዎም። እዚ እግዚኣብሔር ኣምላኽ ክነጽገልኩም ኢሉ ዝዛረበሉ ዘሎ ጽሩይ ማይ እዚ፣ ንሱ እቲ ክርስቶስ ቅድሚ ሞቱ ዝመሃሮ እዩ። ስለዚ እቲ ክርስቶስ ቅድሚ ሞቱ ዝመሃሮ ጽሩይ ማይ፣ ብጽሩይ ማይ ዝምሰል ጽሩይ ትምህርቲ እንታይ እዩ ዝገብር ነይሩ? ካብ ኩሉ ርኽሰቶምን ካብ ኩሉ ጣኦታቶምን የጽርዮምን የንጽሆምን ነይሩ። ከምኡ ስለ ዝኾነ እውን እዩ ጎይታ ንሃዋርያት፣ "ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም" ዝበሎም። ነስተብህል፣ "ሳላ እቲ ዝነገርኩኹም ቃል ንጹሃት ኢኹም" በሎም እምበር፣ "ሳላ እቲ ዝነገርኩኹም ቃል ህያዋን ኢኹም" ኣይበሎምን። ምኽንያቱ ህያዋን ንምዃን ዝሓትት ካልእ ዋጋ ስለ ዝነበረ። ነዚ መሰረት ብምግባር እውን እዩ ሃዋርያ ጳውሎስ ኣብታ ናብ ሰብ ኤፌሶን ዝጸሓፋ መልእኽቱ ኣብ ምዕራፍ 5፣ ክርስቶስ ከም ብምሕጻብ ማይ ገይሩ ንማሕበሩ ብቓሉ ምስ ኣጽረያ ዝበለ። ከም ብምሕጻብ ማይ፣ ብምሕጻብ ማይ ዝምሰል ማለት እዩ። ሕጂ ከም ብምሕጻብ ማይ ብቓሉ ምስ ኣጽረያ፣ እዛ ሕጂ ምሕጻብ ማይ፣ ማይ ትብል ቃል ተጠቒሙ ዘሎ፣ ንማሕበሩ ብቓሉ ምስ ኣጽረያ ኢሉ ቃል ምዃኑ ተዛሪብሉ ዘሎ፣ እቲ ኣብ ሕዝቅኤል ምዕራፍ 36 ጥቕሲ 25 26 ተጽሒፉ ዘሎ እዩ። ጽሩይ ማይ ክነጽገልኩም እየ በለ። ስለዚ እግዚኣብሔር ኣምላኽ ብክርስቶስ የሱስ ጽሩይ ማይ፣ ጽሩይ ትምህርቲ እናሃበ፣ ካብ ኩሉ፣ ነቲ ዝመሃሮ ትምህርቲ ምስ ህይወትና ምስ እነሕብሮ፣ ካብ ኩሉ ርኽሰትናን ጣኦታትናን የጽርየናን የንጽሃናን ማለት እዩ። ከምኡ እዩ ዝገብሮም ነይሩ። እዚ ኩሉ እንታይ ስለ ዝኾነ እዩ እንድሕር ኢልና ግን፣ ገና ክርስቶስ ዝሞተላ ግዜ ኣይበጽሐትን ስለ ዝነበረ እዩ። ክርስቶስ ቅድሚ ሞቱ ኣብ ዝነበረ ግዜ ክንመጽእ ከለና ኣብቲ ኣገልግሎቱ፣ ርኹሳት መናፍስቲ የውጽእ ምንባሩ ኣብ ኣርባዕቲኡ መጽሓፍቲ ወንጌል፣ ምናዳ ኣብ ሰለስቲኡ እዩ፣ ይቕሬታ፣ ብዙሕ ግዜ ኣብ ሰለስተ ኢና ንረክብ። ኣብ ማቴዎስ፣ ሉቃስ፣ ማርቆስ፣ ኣብ ሰለስቲኡ መጽሓፍቲ ወንጌል እንንብቦ እዩ። ሃዋርያት እውን ሓይልን ስልጣንን ተቐቢሎም፣ "መንግስቲ ኣምላኽ ቀሪባ ኣላ እሞ ተነስሑ" እናበሉ ክሰብኩ፣ ኣእዳዎም ኣብ ሕሙማት ከንብሩ እሞ ክሓውዩ፣ ርኹሳት መናፍስቲ ከውጽኡ ስልጣን ተዋሂቦም ንሳቶም እውን ኣገልጊሎም እዮም። እዚ ኩሉ እዚ ነይሩ እዩ። እቲ ዝገርም ግን፣ ርኹሳት መናፍስቲ የውጽኡ፣ ዋላ ክርስቶስ ዋላ ሃዋርያት ርኹሳት መናፍስቲ ደኣ የውጽኡ ነበሩ እምበር፣ ነቶም ሕርቅነት ስልጣናት ገና ኣጽዋሮም ኣይገፈፍዎምን ነበሩ። ኣይገፈፎምን ነበረ። እዚ ኸኣ ክርስቶስ ዝሞተላ ግዜ ክሳዕ እትበጽሕ ዝነበረ ሃዋሁ እዩ። ብሞቱ ዝኾነ ነገር ምስ ክነምጽእ ከለና ግን፣ ሕጂ እቲ ኣብ መክብብ ምዕራፍ 7 መበገሲ መልእኽተይ ኮይኑ ዘሎ ቃል ዝያዳ ትርጉሙ ጎሊሑ ይረኣየና። እንታይ ኢሉና ሰሎሞን? "ካብ መዓልቲ ምላድ መዓልቲ ምማት ይበልጽ።" ሕጂ ክርስቶስ ምስ ተወልደ ዝገበሮ ኩሉ ክንሪኦ ጸኒሕና፣ ሓቀይ? መዓልቲ ምማት ይበልጽ ከኣ ኢሉ ስለ ዘሎ ሰሎሞን፣ ሕጂ እቲ ብልጫታት ብሞቱ እንታይ እዩ ናብ ዝብል ነገር ንምጻእ። ብሞት ክርስቶስ እቲ ንሕና ክንፍረዶ ዝነበረና፣ ብሓጢኣትናን ብዓመጻናን ክንፍረዶ ዝነበረና ፍርዲ ተወሲዱልና፣ ብእኡ ምስ እንኣምን ናብ ፍርዲ ዘይንበጽሕ ህያዋን ኮይንና እንነብር ጥራይ ክንከውን ዕድል ረኸብና። ጎይታ እንታይ ኢሉ? እቲ ብኣይ ዝኣምን ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ እብለኩም ኣለኹ ኢሉ። ናብ ፍርዲ ኣይበጽሕን እዩ፣ ምኽንያቱ ክልተ ፍርዲ ስለ ዘየለ። ፍርድና ዝተወስደ ብሞት ክርስቶስ እዩ። እታ ሓጢኣት እትገብር ነፍሲ ክትመውት እያ ተጻሒፉ እዩ እሞ፣ ሓጢኣት ብባህሪ ደረጃ ዝወረስናዮ ወይ ዘርኢ ኣዳም ስለ ዝኾንና ዝወረስናዮ ሓጢኣት ነይሩና፣ ብባህሪ ደረጃ ሓጥኣን ኮይንና ኣለና ማለት እዩ። ብባህሪ ደረጃ ሓጥኣን ስለ ዝነበርና ኸዓ፣ እቲ ብባህሪ ደረጃ ሓጥኣን ምዃን ናበይ ይስሕበና? ሓጢኣት ናብ ምግባር። ምኽንያቱ እቲ ባህሪ ናብ ባህሪ እዩ ዝስሕበካ። እቲ ባህሪ ናበይ ትስሕብ ኩሉ ግዜ? ናብ ባህሪ እዩ። ስለዚ ሓጥእ ተኾንካ ስሕበትካ ናበይ እዩ? ሓጢኣት ናብ ምግባር፣ ዓመፃ ናብ ምግባር፣ ግህሰት ናብ ምግባር፣ ናብዚ እዩ ዝወስደካ። ስለዚ እቲ ሓጢኣት እትገብር ነፍሲ ንሳ ክትመውት እያ ከዓ ክሳዕ ዝኾነ፣ ብባህሪ ደረጃ ሓጥኣን ስለ ዝነበርና እንገብሮ ከዓ ሓጢኣት ጥራይ ስለ ዝነበረ እንታይ ዝጽበየና ነይሩ? ሞት። ሓቂ እዩ። ክርስቶስ ግና ኣብ ስፍራና ኣትዩ፣ ክርስቶስ ኣብ ስፍራና ኣትዩ ንሕና ኮይኑ ኣብ ክንዲ ኩላትና ሞተ። በዚ እቲ ከም ሓጥኣን ብባህሪ ደረጃ ከም ሓጥኣን መጠንን ሓጥኣን ስለ ዝነበርና ኸዓ እንገብሮ ዝነበርና ሓጢኣትን ክፍረደና ዝነበሮ ፍርዲ ተወስደ። እዚ ክርስቶስ ስለ ተወልደ ኣይኮነን ተወሲዱ። እዚ ፍርድና እዚ ክርስቶስ ስለ ተወልደ ኣይኮነን ተወሲዱ ዘሎ። እንታይ ደኣ? ክርስቶስ ስለ ዝሞተልና እዩ እዚ ፍርዲ እዚ ተወሲዱልና፣ እዚ ፍርድና ተወሲዱ ዘሎ። ስለዚ ካብ መዓልቲ ምላድ መዓልቲ ምማት ይበልጽ እወ ብሓቂ። እዚ እዩ። ብኻልእ እውን ብጽላሎት መልክዕ ወይ ብምስሊ መልክዕ ኣብ ሲምሶን ናዝራዊ ዝኾነ ብኣካል ኣብ ክርስቶስ ዝተፈጸመ ነገር ከኣ ኣሎ። ሓንቲ ቃል ጥራይ። ሲምሶን ካብ ብህይወቱ ከለዉ ዝቐተሎም ፍልስጤማውያን ብሞቱ ዝቐተሎም ፍልስጤማውያን በዝሑ። ሲምሶን ካብ ብህይወቱ ከሎ ዝቐተሎም ፍልስጤማውያን ብሞቱ ዝቐተሎም ፍልስጤማውያን በዝሑ። ክርስቶስ ኣብ ልዕሊ ገጽ ምድሪ ከም ወዲ ኣምላኽን ወዲ ሰብን መጠን ክነብር ከሎ ዘውፅኦም ርኹሳት መናፍስትን ዘፍረሶ ዕርድታቶምን ካብኡ ንላዕሊ ብሞቱ ዘፍረሶ ይበዝሕ። ብሞቱ እኮ ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ስዒሩ መርሖ ሞትን ሲኦልን እኳ እዩ ጨቢጡ። ብተኻእለ ብክርስቶስ ዝኣመነ ዘበለ ናብ ሲኦል ንኽኸይድ ዘኽእሎ ምርጫ ዋላ እንተመረጸ፣ ብቑልዕነቱ ምኽንያት፣ ብመንፈሳዊ ዕሸልነቱ ምኽንያት፣ ግን በቲ ዝመረጾ ምርጫ ናብ ሲኦል ከይከይድ ሎሚ እቲ መርሖ ኣብ ኢድ የሱስ እዩ። ግብርናን ኣተሓሳስባናን ከም ቀደም ነይሩ እንተዝኸውን ናብ ሲኦል ንኸይድ ምኾንና ነይርና። ሕጂ ግን መርሖ ሞትን ሲኦልን ኣብ ኢድ የሱስ እዩ እሞ፣ እታ መርሖ፣ እታ ቁልፊ፣ እታ መፍትሕ ሒዙ ኣሎ። እሞ ዕጽው ኣቢሉ፣ ዕጽው ኣቢሉ ናብኣ ከይንኣቱ ክልክል ኣቢሉ ብትዕግስቱ ጻማ ነብሱ ኮይንና ክንርከብ፣ ሓደ እኳ ከይጠፍእ ኣብ ምግባር ጎይታ ነዚ የገልግል ኣሎ። ክብሪ ንስሙ ይኹን። ገና ክርስቶስ ከይሞተ ርኹሳት መናፍስቲ ከውጽእ ከሎ ኢና ንሪኦ። ክርስቶስ ምስ ሞተ ግን ነታ ዲያብሎስ ብኣ ገይሩ እንኮ ንደቂ ሰባት ዘፈራርሓላ ዝነበረ ሞት ንዓ እዩ ስዒርዋ። ነቲ ሓይሊ ሞት ኣብ ኢዱ ዝሓዘ ንዑ እዩ ብሞቱ ስዒርዎ። ኣስተብህሉ፣ ብልደቱ ንዲያብሎስ ኣይሰዓሮን። ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ብልደቱ ኣይሰዓሮን። ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ግን ብሞቱ ስዒርዎ። እቲ ከምቲ ብትንቢት ብነቢ ኢሳያስ ተነጊሩ ዘሎ ብሓቂ ንሱ ንሕማምና ጸሮ ንስቓይና ኣብ ነፍሱ ጸዓኖ ዝብል ጽሑፍ ዘሎ፣ እቲ ኣብ ነፍሱ ተጻዒኑ ዝነበረ ስቓይና፣ እቲ ጼርዎ ዝነበረ ሕማምና ንኹሉ ብሞቱ እዩ ካብኡ ተራጊፉ። ብሞቱ ካብኡ ተራጊፉ። ሞት ንክርስቶስ ወዲ ኣምላኽ ምዃኑ ብትኽክል ዘርኣየ መድረኽ እዩ። እቲ ምንታይ? ክርስቶስ ምስ ሞተ፣ ሃዋርያ ጴጥሮስ ኣብ ስብከቱ፣ ኣብ ግብረ ሃዋርያት ምዕራፍ 2፣ ካብ 22 ክሳብ 24 ክነንብብ ከለና፣ ነዚ የሱስ እዚ ኣብ ዕንጨይቲ ሰቒልኩም ቀተልኩምዎ ምስ በለ፣ ሞት ሒዙ ከጽንዖ ስለ ዘይከኣለ ኸኣ፣ እንታይ ስለ ዝኾነ ሞት ሒዙ ከጽንዖ ዘይከኣለ? ሪኹሞ? ሞት ሒዙ ከጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ሞት ሒዙ ከጽንዖ ስለ ዘይከኣለ፣ ሞት ሒዙ ከጽንዖ ከም ዘይክእል ንኽፍለጥ ኣብታ ሞት ክበጽሕ ነይርዎ። ስለ ተወልደ ጥራይ ሞት ሒዙ ከጽንዖ ከም ዘይክእል ኣይፍለጥን እዩ። ኣብታ ሞት ምስ መጸ ግን ሪኹም ሞት ሒዙ ከጽንዖ ከም ዘይክእል ተጋሂዱ። ሞት ሒዙ ከጽንዖ ዘይከኣለ መን ስለ ዝኾነ እዩ? ኣበይ ኢኻ ትርኢ እዚ? ኣብቲ ሞቱ። ካብ ኣብ ልደቱ ንላዕሊ መን ምዃኑ እንሪኦ ወይ ንመንነቱ ኣጸቢቑ ዘገደልና እቲ ሞቱ እዩ። ክርስቶስ ንዓና ዘለዓለማዊነት ክእውጀልና፣ ናይ ዘለዓለም ህይወት ክእውጀልና እንተ ኣድለየ፣ ነቲ መወዳእታ ዘሎና ምዃንና ንዑ ከብቅዕ ነይርዎ። ምኽንያቱ ሓድሽ ዓለባ ኣብ ኣረጊት ዓለባ ኣይትልቅቦን ኢኻ እቱም ሰባት። ሓድሽ ወይኒ እውን ኣብ ኣረገውቲ ኣሕርብቲ ኣይተንብሮን ኢኻ። ስለዚ ንሕና መወዳእታ ዘሎና፣ ኣምላኽ መወዳእታ ዘይብሉ ዘለዓለማዊ፣ ንዕኡ ናብ ምምሳል ከኣ፣ ንዕኡ ክንመስል ከኣ ዝተመደብና። እቲ ዝተመደብናዮ ብትኽክል ክፍጸም ዝኽእል ነቲ መወዳእታ ዘሎና ምዃንና ንዕኡ፣ ነቲ መወዳእታ ዝበሃል ናትና ንዕኡ ንባዕሉ መወዳእታ ክግበረሉ ከሎ እዩ። እቲ መወዳእታ ናይ ደቂ ሰባት እንታይ እዩ? ዶክተር እምበር፣ ፕሮፌሰር እምበር፣ ሃብታም ቢልዮነር ይኹን ዋላ ትሪልዮነር ይኹን፣ ብዘለዎ ትሪልዮን ዋላ ቢልዮን ከምልጠላ ዘይክእል ግን መዓልቲ ሞት ትመጽእ ሓቀይ መወዳእታ ግበሮ። ስለዚ ነቲ መወዳእታ ዝግበረልና ዝነበረ ነቲ መወዳእታና ንባዕሉ መወዳእታ ክግበረሉ ነይርዎ። ስለዚ እቲ መወዳእታና መወዳእታ ተገይሩሉ ዘሎ ብምንታይ እዩ? ብሞት ክርስቶስ እዩ። ብሞት ክርስቶስ ነቲ መወዳእታና መወዳእታ ምስ ተገብረሉ ሽዑ ዘለዓለማውነት ተኣወጀልና። እዚ ንኣብነት ብሞቱ ዝኾነ እዩ። ስለዚ እቲ ሰሎሙን ካብ መዓልቲ ምላድ መዓልቲ ምሟት ይበልጽ ዝብሎ ዘሎ ስለምንታይ ምዃኑ ትርእይዎ ኣለኹም ዶ? ፍቑራት ኣሕዋተይ፣ ገና ኣሰብሉኒ ደኣ። ብሞት ክርስቶስ እዩ እኮ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ተተርተረ እምበር ብልደት ክርስቶስ ኣይነበረን። ብሞት ክርስቶስ እዩ እኮ እቲ ኣቐዲሙ ነቢ ኢሳያስ እተዛረበሉ ፍቓድ እግዚኣብሔር ኣብ ኢዱ ክሰልጥ ኢሉ ዝበሎ ቃል ዝተፈጸመ። ፍቓድ እግዚኣብሔር ብትኽክል ኣብ ኢድ ክርስቶስ ዝሰለጠ። ንሕና ንኣምላኽ ኣሜን ክንከውን ዝገበረ ብሞት ክርስቶስ እዩ። ክርስቶስ ምስ ሞተ ብዝፈሰሰ ደም ኢና ካብ ቋንቋታትን ህዝብታትን ኣህዛብን ተዓዲግና። ክርስቶስ ምስ ሞተ ብዝፈሰሰ ደም ኢና ሕልናና ካብ ምዉት ግብሪ ነጺሁ ንኣምላኽ ንምግልጋል ብቕዓት ዝረኸብና። ትሪእዎ ዘለኹም? ካብ መዓልቲ ምላድ መዓልቲ ምማት ይበልጽ። እቲ ኣብ ልዕሊ ማያት ዝዝንቢ ዝነበረ መንፈስ ኣምላኽ ኣብ ልዕሊ ህዝብታት ዝዝንቢ ዝነበረ መንፈስ ኣምላኽ ኣብ ህዝብታት ክሓድር ዝኸኣለ ብሞት ክርስቶስ ብቕዓት ምስ ረኸብና እዩ። ካብ መዓልቲ ምላድ መዓልቲ ምማት ይበልጽ። ብቐንዱ ሓድሽ ኪዳን እውን ዝቖመ ብሞት ክርስቶስ እዩ። ደሙ ምስ ኣፍሰሰ እዩ። ምኽንያቱ ኣስታት ኩሉ ብደም እዩ ዝጸሪ እሞ፣ ኪዳን ዘበለ ኸኣ ብደም እዩ ዝቐውም። ሪኢኹሞ? ብደም እዩ ዝቐውም ኪዳን። ዕብራውያን ምዕራፍ 9 ጥቕሲ 21 22 ከተንብቦ ትኽእሉ ኢኹም። ኣምላኽ ገና ኣብ ሞት ክርስቶስ ወይ ብሞት ክርስቶስ ዝገበሮ ብግዜኡ ዝዛረበሉ፣ ክርድኣና ምስ ከኣለ ዝዛረበሉ ካልእ ብዙሕ ነገር ኣሎ። ኣምላኽ ብሓቂ ኣብ ክርስቶስ ዝገበሮ፣ ሓቂ ሃዋርያ ጳውሎስ፣ እቲ ኣምላኽ ኣብ ክርስቶስ ዝገበሮ ግብሪ እንታይ ምዃኑ ክትፈልጡ ንስኻትኩም እጽሊ ኣለኹ ዝበለ፣ ክርስቶስ ከም ዝሞተልና እንተ ዘይፈልጡ ደኣ ከመይ ገይሮም ህይወት ምረኸቡ? ብክርስቶስ ተዘይኣምኑ ከመይ ኢሎም ህይወት ምረኸቡ? ዝኣመኑ መንፈስ ቅዱስ ተቐበሉ ኣሕዋትና እዮም ሰብ ኤፌሶን ዝጽሕፈሎም ዘሎ ሓቂ። ግን እቲ ዝፈልጥዎ ጥራይ ኣይኮነን ክርስቶስ፣ እግዚኣብሔር ኣምላኽ ኣብ ሞት ክርስቶስ ወይ ብክርስቶስ ገይሩ ዘሎ። ዝገበሮ ብዙሕ ኣለዉ ክንፈልጦ ዘለና ማለት እዩ። ካብዚ ናይ ሃዋርያ ጳውሎስ ንርድኦ ዘለና ሓቂ ኸኣ፣ መጀመርያ ክርስቶስ ኣብ ስፍራይ ኣትዩ ሞይቱለይ ኢለ ኣነ ክኣምን ከለኹ፣ ህይወት ክረክብ ከለኹ፣ ድሕሪኡ ኣምላኽ ኣብ ሞት ክርስቶስ ዝገበሮ ዝገርመኒ ዝተምሃርክዎ ብዙሕ ኣሎ። እዚ ኣብ ግዜኡ ክንሪኦ ኢና። ስለዚ ኣብ ላዕሊ ክንሪኦ ዝጸናሕና ኩሉ ግና እንታይ ንርኢ ኣለና? ካብ መዓልቲ ምላድ መዓልቲ ምማት ከም ዝበልጽ ንርኢ ኣለና። ንርኢ ኣለና ኣሕዋተይ። እሞ ከምቲ ክርስቶስ እተወልደላ ወርሒ ዝረኸብናዮ፣ ክርስቶስ እተወልደላ መዓልቲ እውን እንተ ንረኽቦ፣ ዋላ ሓቂ እንተ ንረኽቦ እሞ፣ ጥብቲ ሓሶት ዘይብሉ ሓቀኛ ፍጻመ ብሓቂ ክነብዕሎ ዋላ እንተ ንብል፣ ካብኣ ግና መዓልቲ ሞቱ ትበልጽ እብለኩም ኣለኹ። ሓደ ክሰብኽ ከሎ ሰሚዐ ሓደ እዋንሲ፣ ኣብ ኢትዮጵያስ ገለገለ ኣብ ደቂ ኣንስትዮ ካብ ብዙሕ እዋን ዝረአ ኢልዎ፣ ዓርቢ ስቕለት ወይ ክርስቶስ ዝሞተሉ እዋን ተባሂሉስ ሓዚነን ልበን ሃርማ፣ ከምዚ ልብኻ እንዳሃረምካ ትበኽዮ፣ ብሓደ መሪር ሓዘን ምስ ሓዘንካ፣ ከምኡ ዓይነት ሓዚነን ሲ መሪር ብኽያት በኽያ ልበን እንዳሃረማ ኢሉ። ከምኡ መሪር ብኽያት ክበኪ ክሓዝን ዝግብኦ ግን ዲያብሎስ እዩ እምበር ንሕና ኣይኮናን ኢሉ። ምኽንያቱ ንሕና ሽዑ ብኡ ብሞቱ ኢና እኮ ናብ ዓወት ንመጽእ ዘለና ኢሉ። ብሞቱ እኮ ኢና ፍርድና ተወሲዱ፣ ገጽና ኣቕኒዕና ደው ንብል ዘለና ኢሉ። እወ ኣሕዋተይ፣ ብሞቱ እኮ ኢና እቲ ብምስጋና ዝኸበረ፣ ብቕድስና ኸኣ ኣዝዩ ዝተፈርሀ፣ ዓብይን ክቡርን፣ ኣብ ልዕሊ በረኸትን ምስጋናን ልዕል ዝበለ ክቡር ስም ንጽውዖ ዘለናን እንጽውዓሉ ዘለናን። ብሞቱ እኮ እዩ ኣሕዋተይ እዚ። ስለዚ ካብ መዓልቲ ምላድ መዓልቲ ምማት ይበልጽ። እዚ ርኢና ኣለና። ኣብ ግዜ ፋሲካ ድብል ከኣ ንፋሲካ ብዝምልከት ከም ፍቓዱ ሒዘልኩም ክቐርብ እየ። እዚ ዝብል ዘለኹ ግን መዓልቲ ፋሲካ፣ መዓልቲ ሞቱ፣ ከምዚ ናይ ልደት ዝዓይነቱ፣ ከምዚ ሕጂ እንገብሮ ዘለና ዝዓይነቱ ክበዓል ኣለዎ ማለተይ ድዩ? ኣብቲ ሽዑ ንሪኦ ክኸውን። ግን ምስ ልደት ክርስቶስ ኣነጻጺረ ከቐምጠልኩም ከለኹ ግን ዋላ እብለኩም ኣለኹ፣ ደግማ ኣለኹ፣ ክርስቶስ እተወልደላ ወርሒ ከም ዝረኸብናያ መጠን ክርስቶስ እተወልደላ መዓልቲ እውን እንተንረኽባ፣ ኩሉ ሓቂ ኮይኑልና እቲ መዓልትን ወርሕን እውን። ሕጂ ዋላ ክርስቶስ ተወሊዱ ምዃኑ ሓቂ እንድዩ፣ እቲ ሓሶት ኣበይ ጸኒሑ ዘሎ? ክርስቶስ ኣብ ዘይተወልደላ ወርሒ፣ ኣብ ዘይተወልደላ መዓልቲ ተወሊዱ ምባልና እቲ ሓሶት እዩ። ክርስቶስ ተወሊዱ ምዃኑ ግን እቲ ሓቂ እዩ። ኦኬ። ወርሕን መዓልትን ኣብ ዝብል ምስ ኣተና ክንሕሱ ጸኒሕና። ሕጂ ወርሒ ኣብ ዝብል ሓቂ መጺእና ኣለና። ምናልባሽ ገሊኹም ነዛ መወዳእታ ዘመሓላልፋ ዘለኹ መልእኽቲ ትሰምዑ ተለኹም፣ ነዚ ክሪስማስ ኣመልኪተ መጀመርያ ዝበልኩዋ ቀዳመይቲ ክፋል ክትርእዩ ከድልየኩም እዩ ዝብሎ ዘለኹ ንኽርድኣኩም። እሞ ወርሒ ረኺብና፣ መዓልቲ እውን እንተንረኽባ፣ በቃ፣ ክርስቶስ ተወልደላ ወርሒ ረኺበያ እየ፣ ክርስቶስ ተወልደላ መዓልቲ ረኺበያ እየ ኢልና ክነብዕል ዋላ እንተ ንብል፣ ካብኡ ግና እታ መዓልቲ ሞቱ ትበልጽ እየ ዝብል ዘለኹ። በዚ ምኽንያት እዚ እውን እዩ። ደግማ ኣለኹ፣ ቅዱሳን መዓልቲ ልደቶም ወይ መዓልቲ ልደት ደቆም ክጽንብሉ ኣብ መጽሓፍ ቅዱስ ዘይነንብብ፣ ዘይንርኢ፣ ዘይገበርዎ ማለት እዩ። ክብሪ ንስሙ ይኹን። ክርስቶስ እውን ንርእሱ ምስ ኣይሁድ ደሚሩ፣ ምድሓን ካብ ኣይሁድ እዩ እሞ፣ ንሕና ኢሉ ንርእሱ ንንፈልጦ ኢና ንሰግድ ከም ዝበለ፣ ነቲ ቅዱስ ዝኾነ ባህሊ ዘበለስ ኩሉ እሰምሮ እዩ እሞ፣ ካብ መዓልቲ ምላዱ መዓልቲ ሞቱ ንክርስቶስ እውን ዝበለጸት ምንባራ፣ ነዚ ነገር እዚ ርግጸኛ እየ። ጎይታ ብርኽ ኣብልኩም። ንዝነበረ፣ ነዚ ቅንያት እዚ፣ ነዚ በዓል ብዝምልከት ዝነበረና ፍሉይ መደብ ኣብዚ ዛዚመ ኣለኹ። ስለ ዝሰማዕኹምንን ብቕንዕና ስለ ተረዳእኹምንን ጎይታ ይባርኽኩም። ካብ ልቢ እየ ዘመስግነኩም። ከምቲ ኣነ ዝብሎ ዘለኹ ከምኡ ኮይኑ ብትኽክል ተረዲእኩም ክኸውን ተስፋ እገብር ኣለኹ። ማለቱ እዩ፣ ማለቱ እዩ ከይበልኩም፣ ከምቲ ኣብቲ ኣብ ኣካይዳይ ገሊጸዮ ዘለኹ፣ ኣብቲ ዕላማይ ግደ ህዝበይ ኣብቲ ናተይ ራእይ ኣብ ዝብል ውሽጢ ገሊጸዮ ዘለኹ፣ ማለቱ እዩ፣ ከምዚ እዩ፣ ከምዚ እዩ ከይበልኩም፣ ከምታ ዝብላ ዘለኹ ብትኽክል ተረዲእኹማ ክትኮኑ፣ እዘን ኣርባዕተ መደባት ብጎይታ ተስፋ እገብር ኣለኹ። ኣብ ዝቕጽል ግዜ ናብቲ ብምኽንያት እዚ መደብ እዚ ጠጠው ኣቢልናዮ ዝጸናሕና ተኸታታሊ መደባትና ናብኡ ክንምለስ ኢና። በቲ ዝነበረና መደብ፣ በቲ ቅድሚ ሕጂ ዝጸንሐ መደብ ብኡ ክሳዕ ዝረኽበኩም ሰላምኩም ይዕዘዝ።